ሰላም ደቂ ዓበይቲ፣ ብጣዕሚ መሕዘን ዜና እዩ ዝስማዕ ኣሎ። ኩላትና ንፈልጦ ማስተር ኣብነት ኣብ ከቢድ ኩነታት እዩ ዝግነ። እንታይ እዩ ገጢምዎ? ብሓደ ኮይና ንሪኦ ክኾን እዩ። እሱ ብቻ ከነይ፣ እዛ ምስሊ ትሪኦ ኣለኹም ሓንቲ ሓፍትና ኣላ፣ ብጣዕሚ ዝገርም ወንጀል ሰሪሓ እኒኣ። እዚ ወንጀል እዚ ፍልይ ለብሎ ዝገርም ወንጀል እዩ። እዚ ለ ብሓደ ኮይና ንሪኦ ክኾን እዩ። እሱ ብቻ ኮነይ፣ ኣብዚ ምስሊ ከም ትሪኦ ኣለኹም ሓደጋ ሞተር ኣጋጢሙ እኒኦ። እዚ ለ ብጣዕሚ ዝኸፍአ ነገር ኣብፂሑ እኒኦ። እዚ ብሓደ ኮይና ንሪኦ ክኾን እዩ። እሱ ብቻ ኮነይ፣ ኣብ ደቡብ ኢትዮ ኤርትራ ብጣዕሚ ዝገርም ነገር ይፍጠር ኣሎ። እዚ ለ ብሓደ ኮይና ንሪኦ ክኾን እዩ። ሰናይ ፃንሒት። ካብ ትግራይ ዝፀልኦም ቲክቶከራት ኢሉ። ቁፅሪ 1 ብስራት ትበሃል ፍጥረት ማለት እዩ። ባይዘወይ ተጋሩ እዩ። ሰላም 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 ሰላም፣ ጥዕና ኣለኹም ኣለኹም፣ ብጣዕሚ ፈተኩም፣ ብጣዕሚ ንኽረኩም ቤተሰብና ተላጅ ደሕና ኣለኹም። ኣነ እግዚኣብሔር ይመስገን ደሕና እየ። ንስኻትኩም ደሕና ምዃንኩም ተስፋ ይገብር። ደቂ ዓበይቲ ሃመይ ገረኩም ናይ ስራሕ፣ ሓዳር፣ ናብራ፣ ትምህርቲ ኩሉ ሻዕ ከም ዘለኩም ብኣኹም ወገን ጽቡቕ ክኾን እናተመነኹ፣ ባየ ወገን ድማ እግዚኣብሔር ይመስገን ብጣዕሚ ብጣዕሚ ጽቡቕ እዩ። እስቲ ሎማዓንቲ ድማ ከም ተለመደ ቪድዮታት ነው ብሓደ ኮይና ንስሓቕ ንጫወት ንዝናነ ኢና። ትምህርታዊ ተኾይና ትምህርትና ንወስድና፣ ንምክር ተኾይና ድማ ንመክርና። ደቂ ዓበይቲ ንጽረፍ ተኾይና ድማ ጸሪፍና። ልቸና እንድሕር ሓድሽ ኮንኩም ኣነ ናተል ኦጆ ይባል። ሰብስክራይብ ገይርኩም ቪድዮ ድማ ላይክ ገይርኩም ደቂ ዓበይቲ ለና ሎማዓንቲ ቪድዮ። ሎማዓንቲ ስላሴ እዩ ደቂ ዓበይቲ፣ እንኳዕ ናብ ወርሓዊ ስላሴ ክብረ በዓል ብሰላም ኣብፅሐኩም። ኣሜን። እቲ ፕሮግራምና ማእተይ ኮና ደቂ ዓበይቲ ብሕቶይ መልሲ ንጀምር። ጅሲ ባይዘወይ። ሰላም ዶ ብራዘር? ምኾኑ ገረ። ምስ መን ኔና? ምስ ሎፎቦስ። እሺ፣ ገሬ እሙን ትርኢ ዶ? ገሬ እሙን፣ እወ፣ ዝድራማ እንዲ? እወ። እወ፣ ኒገር። ካብ ናይ ገሬ እሙንስ ብጣዕሚ ልምችየካ መን እዩ? ካብ ናይ ገሬ እሙን ልምችየኒ ማንዴላ። አንተ ጥላቢስ። ኣይ፣ ካብ ገሬ እሙን ባ። ካብ ገሬ እሙን ተኸስተ ብጣዕሚ እዩ ልምችየኒ። ኦኬ፣ እንታይ ልብል ፓርሱ እዩ ልምችየካ? ጓልዛ ቤቢ ሻወር ነጂስ ኢኺ ባይዘወይ። ወዲዛ ቤቢ ሻወር። ተኪያ፣ ተኪያ፣ ተኪያ። ኣነ ግን ዝና ቀደም ተኪያ ልምችየኒ ዝዋ። ግደፍ፣ ግደፊ ይብል ነበረ። ኣብ መጀመርያ ትመጥእ ተሎ ተኪያ፣ እሱ ልምችየኒ። እዛ ጓለይ፣ ትምህርቲ ክትነፍዐለኪ እዛ ጓለይ። ካባይ ከወብኽ ማለት እዩ። ምንም ዝውረስ የለ፣ ክሳይ የለ። ትምህርቲ ክትነፍዐለኪ። ካዝግለኒ። ብምንታይ? ብኡ። ተለክ በዓል ብኡ። ታወንካ ሃፍታም ካካ መዓል ዘሉ። ትወለድ ግን እኒ? ብምንታይ? ብገዛ ዓዮ። ተለካ በዓል ገዛ ዓዮ። ህወ፣ ምስ ኣዴኺ ጀናጀን ንዓኺ ክወልድ ግዜ ሕሊፈዮ። ካዝግለኒ። ብምንታይ? ብኣኻ። እንታይ ኢለኪ በዓል ብኣኻ? ብሌን በለና፣ ኣነ እየ ክሽኻ። እንክበለት ግን እኒ? ብምንታይ? ብዓባይ። መኽሰብ ኢለኪ ኣለኹ፣ ጥራሕ እንተላ ጁባይ። ንዕና ተስእ። ሰሪሓ ትሓልፈልኻ እዛ ጓል፣ ኣየኻ፣ ባታሓ። ራምቦ ሰለስተ ሰብ ሰዲዱ ክቐትለኒ። ዋ፣ ወይካ። ራምቦ ድዩ ኢልኩም ቅተልዋ። ኮይኑ ከም ለይኽእለኒ የማይፈልጥ ኮይኑ። በሎ። እዚ ቆልዓ ላይክ፣ ሼር፣ ግዛዕ ግዛዕ ገርኩም ኣበረታትዕዎ፣ ጎበዝ ቆልዓ። እሱ ደቂ ዓበይቲ እንዳለ ሓደ ሓውና ብጣዕሚ ይምሕጸነና ኣሎ፣ ብጣዕሚ ይልምን ኣሎ፣ ስታይ ኮይኑ ባህሪ ንስማዕ። ሰላማት ኣሕዋተይ። ሰላም። ከመይ ዓልኩም? እግዚኣብሔር ይመስገን። በይዛኻትኩም ኣሕዋተይ፣ ፎሎ ግበሩኒ። በይዛኹም ግበሩ። በይዛኻትኩም ኣሕዋተይ፣ ኧረ ሰብ ግበሩኒ። በይዛኻትኩም ክልምነኩም። ብፈጣሪ ጎይታይ ክልምነኩም ኣሕዋተይ። በይዛኹም እንደምን ኢልኩም፣ ኧረ እዛ ዕድል እዚኣ ከይተምልጠለይ። ተደጋጋሚ እነግር ኣለኹኩም፣ 100,000 ፎሎ ተኣቲኻ፣ 100,000 ክሽልመካ ስለለለኒ፣ እዛ ዕድል እዚኣ ከይተምልጠለይ። ኣሕዋተይ፣ ብማርያም ክልምነኩም ኣሕዋተይ፣ እዛ ዕድል እዚኣ ከይተምልጠለይ። ነግርለኩም፣ ይነግረኩም ኣለኹ ኣነ ለዋሽ ፎሎ ገሩ ኢኹም። ሃምና ይክሊልስ ኣይኑ። ይብለኹኩም። እወ። ፎሎ ገሩ። ናይ ባንክ ሄሎ። እሺ። ካብ ኣቢሲንያ ባንክ እዩ ተደዊሉ። እንታይ ነይሩ? ብስሕተት ላብ ባንክኻ 200,000 ኣትዩ እንድዩ። ተመስገን። ተትለካስ እንታይ መልካ? ምንም። ጽናሕ፣ ጽናሕ፣ ከይተጥፍኦ። ሄሎ። ኣቤት። እስኻ ሳይ ናቱ ባንክ ዋና ሌባ ኢኻ። እንታይ? ተትለካስ እንታይ መልካ? ሓንቲ ሓፍትና ድማ ብዛዕባ ሓፀርቲ ሰባት ተዋግዐላ ስታ ኮይና ንስምዐያ። ሓፀርቲ ጓላት ለሲ ነዊሕ ወዲ ትደልያሲ ኣይትስከፈ። ዋ፣ እሞ ኣነ ሓፃር እሱ ሓፂር እንታይ ክንወልድ ድንኪ። ልኡል ፋርቃ ትወልድ ኣላ፣ ዝሓፂር ሰብኣይ። ኦፋ፣ ሕጂ ከ እንታይ ደልዩ? ፋራ ብሓቂ ምንጋር ማለት እዩ። ሕዚ ለደጊሙ ፋራ ተኸደነ ተኸዲኑ ኣየጥዕመሉ እዩ። ወዲ ገብሩስ ፋራሲ ልተኻደነ ተኻዲኑስ ኣየጥዕመሉ ኢሉ። ፋራ ግን ኣይኮነይ ተኻዲኑ፣ ተይተኻደነ ዋላ ኢሉ የጥዕመሉ። ይበል፣ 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 ይበል። ኣይ ፖይንት ኦፍ ቪው እንታይ ድዩ መሲልካ ወዲ ዓበይቲ? ዋና ነጥብስ እስኻ ፋራ ምዃንካ፣ እስኻስ ፋራ ምዃንካ ምእማንካስ እኹል። ካሊእ ምንም የለን። ፋርነትካ እንኳዕ ኣመንካ እምበይ ችግር የለን። ኣይ፣ ሶስትን! ዕድሙ እንትበዝሐካ፣ ኬቢ። ኣተያ! ኮሲሱ። ኣይ፣ ኣይ፣ ኣታይ ዳፍስሰይ! ዋይ፣ ዋይ! ኣታ እኽልዮ ምስ ታፍሰይ! ኣይ፣ ኣይ! ኣታ ስቶይታ! ስቶይታ እምበይ ታማ! ታማ ግበር። ኣትያ! ስታይ! ስተይ ዳስ። ጎይታ መድሚኑ ዋይ፣ እንኳዕ ደስ በለኩም፣ ደስ በለና። ኣይ፣ ፈትያ በዳና። ኣነ ጠፊኑ ድዩ? ኣብ ናይ ጥርሙዝ ኣረቂ ማይ እናመላእኹ ናምጻኹም። ያ። ፈትሸ ኢላ ኣቶ ፈትዮ። ዳሽጠር ሃማይ ኣብ ማይ ቀደም ሃማን ገብርና ማይ ምልእ ኣቢልካ ትወስዳ። እወ፣ እወ፣ እወ። መን ወደይ? ዳክትረይ። ዋይ፣ ሰላም፣ ሃመይ ኸ? ደሓን ዶ? ደሓን ዶ? ኣለና። ኣለና። ወደይ ክሞተኒ ኢሉ እኽሊ ኣብኒ። ዋ፣ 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 እንታይ ኮይኑ? ወይትና፣ ወይትና ጥሜት። እንታይ ኮንካ ዝወደይ? ኣመጋገብ፣ ኣመጋገብ ጎዲኣትና ማዘር። ዋ፣ ቁርሲ፣ ቁርሲ፣ ሸንኮሎ ሙሉእ ጥሕኒ ብ70 ባኒ። ናጠማዕኻ። ዋ። እሳ ጥራሕ እያ ቁርሲ። ኣነ ወደይ፣ ኣነ ወደይ፣ ይቅርታ ግበር። ኣታ ኣኽሲያቶ ዶ ኾንት? እሺ። ምሳሕ ኸለለ። እወ። ግያው ምን እንጀራ ይብለካ ኣለኹ። እወ። ድር ብረት ድስቲ፣ እወ። ኣብ ግምጢልካ። በቃ እሳ ጥራሕ። ኣነ ገሊልካዮ ትበልዖ? ገልቢጥ ኣለ። ኮፍ ኢልካ? ድራር ከበልካ። እወ። ቦፌ። ቦፌ ናይ ራይ ሰብ። ሰቃይ ሞይተ እኮ እየ። ዋይ፣ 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 ኣነስ ዋይ። ጨካን እዶ ዶ? ዋይ፣ ታም ገበዛ ኣታ። ልለት ንቐሪበ። ጸገም የብሉ፣ እዚ ቀሊል ሕማም እዩ። ሕማም ደኣ ኾነ፣ ግን ቀሊል ሕማም እዩ። ጸገም የብሉ፣ ብቐሊሉ ይፍታሕ ይኽእል እዩ። ቀሊል ትምስገን። ንግሆ ዶክተረይ። ሻሂ ብባኒ፣ ክልተ ባኒ ብሓንቲ ሻሂ። እሺ። ምሳሕ ሓንቲ እንጀራ ብሓንቲ ዓይነት ጸብሒ። እወ። ካብ ዝተፈላለየ ናብ ጾም ኣብ ፋርማሲ ክኾነ ግን እዩ፣ እሺ። ናብ ጾም ክኾነ ጸገም እወ። የብሉ። ድራር እውን ከማ ተመሳሳሊ እወ። በቀይሕ ትኾይና ሓንቲ ብብጫ ትገብራ። ግን ዶክተረይ፣ ቅድሚ ምግቢ ድዩ ድሕሪ ምግቢ ኣይተረድአትኒ፣ ካብ ሕጦም እንቲ። ኣይዋ፣ ኣይ። ወይ በስመ ኣብ። ማዘር ችግር ናይ እኮ። ቅድሚ ምግቢ ድሕሪ ምግቢ እኮ ክትጥቀም እየ እዚ። ወይ፣ ወዲ ወይ። እዩ፣ ወይ ግን እዩ። ስጋ ደርሲ። ዋ፣ ኣረ፣ በስመ ኣብ። ሸንኮሎ ሙሉስ ምሳዕ ሃበኒ። ኣብ ከብድኻማ ሓሙሽተ ከልቢ ኣርባዕተ ለመንቲ እኒአው። ፊልማዊት። ኣቤት ኣእምሮይ ልሓስቦ ነገር ማለት እዩ። ደቂ ዓበይቲ፣ ከምዚ ኣነ ልሓስቦ ከይትሓስቡ ብቻ። በቃ ስዕስዒትና ደርፊ ኢና ሰሚዕና፣ ምንም ካሊእ። ነውራም ብላሽ! እስቲ ደቂ ዓበይቲ ምንጻሎም ሓደ ሓውና ካብ ትግራይ ጸሎም ቲክቶከራት ኢሉ ሽም ዘርዘሮ ጥሜስ ባህሊ ኮይና ንስማዕ። ስምዑ ደይ። ፓርት 4 ወይ ፓርት 4። ሌለለይ ትሙቸይኒ ና ትግራይ ቲክቶከራት ማለት እዩ። አ? ቁጥሪ 1 ብስራት ትበሃል ፍጥረት ማለት እዩ። ባይዘወይ ተጋሩ ይጽልኡኻ ብራዘር፣ ተጋሩ ኣይጽልኡኻ ይብለካ ኣለኹ ማኔጋ። እ? ኩነር ኮይኖም ኩነር እያ። ዋ ብራዘር፣ እስኻ እኮ ብሱር ለይተሳተፍካዮ ነገር እኮ የለ ብራዘር። ኣብ የለይ። ኩሉ እኮ ኢኻ ትሳተፍ። እ? ኣብና እስራኤልና ኣብና ኢራን ጦርነት ብቻ ኢኻ ለይተሳተፍካ። ጋዛ እኮ ኢኻ ብራዘር። በቃ። ካልኣይ ለለ ማለት እዩ። እ? ያቤዝ ትበሃል ጓል ዛንጣጢዕ ማለት እያ። እቲ ማዕጣጥ ግዛዕ ትመስሊ እንጣጢዕ። ስቲኪን መውግእ ጥሕሎ። እንታይ ኢኻ ስኢልካ ስኸለለ ስኢልካ ምህከይ በቃ። ስኢልካ ምንም እኮ ኢኻ ለይትምቸኒ። ቅጭ እግዚኣብሔር። መምፅኢ ወደ? እ? ሃመ ጌርካ ኢኻ ስኻ ምስ ሶልያና ዋዕረኻ ስጀመር። መን ኢኹም ኢኹም ብላዕሊ ትኾኑ? እ? ሃም ድሮን እኮ ኣጥሕነኪ ብራዘረይ። ችድ፣ ማሕጋጽ። ካብኡ ለለ ማለት እዩ፣ ሓጀር ለበስ ትበሃል ማለት እዩ። ባ፣ ስኢልካ ፋራይ ትኾን የመና፣ ባይ፣ ባይ፣ ችድ። ኢኻ ዓብዪ ብዕራይ፣ ዓንዛር፣ ገልጣም። ካብኡ ለለ ናብ መጨረሻ ማለት እዩ። ኣታ መን ኢኻ እኒኻ? ዓው፣ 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 ኒግረይ፣ ኒግረይ፣ ኒግረይ ትብል። ባይ፣ ወይከ። ስኻ ገልጣም ነገር ኢኻ፣ እግዚኣብሔርን። እቲ ምሕጋዝ፣ እቲ ምትዕራቕ ምናምን ኖርማል። ኣብኡ ላይክ ገይረልካ እየ። ግን ስኢልካ ውሕውሕ ኣይተልሃም ካልቢ። ስታይልካ ቀይር፣ ባይ፣ ከፍቲ። ኣይ፣ ዋው፣ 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 እንዳበልካ። ጾም ዝሓደረ ካልእ እኮ ኢኻ ትመስል። ትርድኣላ ኣዴኹም እያ፣ ደቂ እዛ ሻሕራ ማለት። ኣይተጽልኡ። እንታይ እዮም ገይሮም ከምዚ ገይሩ ፉዕ ኢልዎም እኒኦም። ግን ኣበይ ቦታ ኸኣ እዩ ሰብ ኣበይ ኢኻ ትነብር? መቸስ ኣብ መቐለ ይኾነ እርግጠኛ እየ። ካብ ትግራይ ወጻኢ ክኾን እዮም እምበይ፣ ንዚኦም ጸሪፍኻስ ላይ ምእተይ ኢልካ። በተለይ ሓጀር ለበስ እናተበልካ ጸሪፍኻስ እንድዒ ነቲ መእተይ ኸኣ ኣእምሮኻ ብቻ እንድዒ። ግን ስኢልኻስ ኢኻ ቢልካ በቃ። ኢኻ ቢልካ፣ ርግጽ፣ ርግጽ፣ ርግጽ ኢኻ ቢልካ። ናይ ልቢ ኢኻ ኣውጺኻለይ። በተለይ እዛ ናይ ሓጀር ለበስ፣ ሞቻ ኸዳ። ዓድና ለምለም እያ ክነግረካ። በዚ እኮ ኢኹ ጉ ነፍቅርክኒ። ሓንጎላይ እንኳዕ ኣራኸበና። መንዳኖ ኸ ክረኽበካ ኢሉ እኳ። ችድ ቀልጥፍ። ሓበሻ ጽቡቕ እንዳሃለና፣ ዓይኒ ሓበሻ። ሓንጎላይ፣ ደሓን ዶ ውዒልካ? ኣየውዕላ ኣለኹ፣ ኣየውዕላ። Why you talk like this? You should be nice to them people. You should be nice. Don't talk like this. ከም ዝናብ ክረምቲ ሽሽል ሃለ። ስኻሊ፣ ንስኻ ኣፍቂርክኒ እምበር ኣነ ደፍቂረክ እየ። ዋ፣ ባዕልኺ ትፈልጢ። ኦ፣ ተመስገን ኣምላኽ፣ ዓመት ኣርጊምካኒ። ንጻዕዳ ምንጽርጻርስ ምጥዓሙ። ብጣዕሚ፣ ብጣዕሚ፣ ብጣዕሚ ደስ ክብል። ኣይምልሰልካ፣ ኣይብልልካ። ፈረንጂ ቀደምኻ ሞሸ። ኣታ ታይ ኢና ንሰምዕ ኣለና? ኣታ ግዛዕ ደውል። እስቲ ደቂ ዓበይቲ ድማ ብምቕጻል ትጥንቀቑ ልግበኩም ሓደ ነገር፣ ነዚ ነገር ስታይ ብዙሕ ሻዕ ልግበር ሓደ ሽጠራ፣ ንሽጠራ ስታይ እዩ። ብዛዕባ ሞባይል እዩ ቪድዮ እኒአ፣ ብሓደ ኮና ንርኢ። ትሪእዋ ኣለኹም፣ እዛ ሞባይል እዚኣ ኦሪጂናል እያ። ያ፣ ኦሪጂናል ሞባይል እያ። ብቕድሚታ ተደሊኹም፣ ድሕሪታ ተደሊኹም፣ ኦሪጂናል ቀዳማይ ደረጃ እያ። መጠረሽትኡ ግናይ ትሪእዋ ኢኹም፣ ፌክ ሞባይል ማለት ከምዚ እዩ። ስሩል ኩሉ ግዜ ከይትሽወዱ ብደንቢ ጌርኩም ትፍትሹ እኒአኩም። ፌክ ሞባይል። ጥርሙዝ። ኣይዋ። ትሪእዋ ኣለኹም፣ እዚኣ ጸላም መስተዋት እያ። እዚ ለ ትሪእዋ ኣለኹም። ክትሽወዱ ጥንቅቕ ኢልኩም ብደንቢ ጌርኩም ተስተውዕሉ እኒአኩም። እዛ ሽጣራ እዚኣ ከመይ እያ ደቂ ዓበይቲ ተልኹምኒ? ሓዚ ሞባይል ትገዝኡ ብዙሕ ሻዕ ዝግበር እያ፣ ኣዲ ሓቂ ካብ ይግበር እያ። ትፈልጦ ኣብ መቐለ ተለኹም ሰባት ትፈልጡ ኢኹም። ኣይልኻ ሞባይል ገዛእካ ትብሎ መጀመርያ ኦሪጂናል ሞባይል የርእየካ። ኦሪጂናል ስልኪ የርእየካ እሞ ትሪኣ ትፍትሻ ጂቢኣ ገለ ገለ ኦሪጂናል እያ፣ ጽሬት እያ፣ ምንም ነገር እያ፣ ደስ በሃልቲ እያ። ካብታ ኢለካ በል ፋይል እኒኣ ክሓልፋ እሞ ሃበኒ እዛ ሞባይል ይብለካ። ካብታ ኢለካ ከብካተሉ በል ሰባት ከይርእዩኻ፣ ፖሊስ ገለ ከይርእዩኻ ስለ ዝኾርና ኣለዉ ኣጅቡኻ ሒዝካ ኺድ እዮም ዝብሉኻ። ካብታ በቃ እሺ እሺ ትብል እሞ ገንዘቦም ተቐቢሎም እዛ ጥርሙዝ እዚኣ ሂቦም ከቨር ገይሮም ይህቡኻ። ንስኻ ሞባይል ጥዑይ ግን ክልኻ ጅቡኻ ሒዝካ ተለኻ መስትያት ትኾን ማለት እዩ። እና ሞባይል ትገዝኡ ተለኹም ካብ ድንኳን ወይ ካብ ትፈልጦ ካብ ትኣምኖ ሰብ ግዝኡ። ናይ ሽጣራ እዚ ብጣዕሚ ብዙሕ ሰብ ይጭበርበር፣ ብጣዕሚ ብዙሕ ሰብ እዩ ክብል ኢኻ ተግንዮ። በተለይ በዲ ሓቂ ቦታ ከባቢ ከይድካ ብጣዕሚ ብዙሕ ሰብ ይታለልና፣ ከይትታለሉ ሓደርኩም ጥንቀቑ ኢኹም ደቂ ዓበይቲ። ቤተሰብ ሓግዙኒ። ዋይ፣ ሎማዓንቲ ማይ ፈቕደልካ ኣነ። በስመ ኣብ። ኣማላይ። ወይ ኣሽዋ፣ ሰላም ድዩ? ስትለለ ሎማዓንቲ ሓመድካ ከስሕነካ እየ፣ ሳልሳይ ኢሎምኒ እኒኦና። ያረ ግደፍ። ዋይ፣ እንታይ ድመጽኒ? እንታይ ሒዝካ መጺኻ ኢኻ ለሎ? ሕቶ እኒኦና፣ ሓያል ሕቶ። ዋይ፣ ሎማዓንቲ ማይ ፈቕደልካ ኣነ ባህ ጥይቐካ ወደይ ክንደይ ግዜ ከተዝረልና? እሺ። ዝኾነ እንስሳ እዩ። እሺ። ተረዲእካ ድዩ? ዝኾነ እንስሳ እዩ። ቃቲሉ ለ እዩ ዝበልዕ። ሞይቱ ጸኒሕዎ ለ ይበልዕ እዩ። እዚ እንስሳ እዚስ መን ይበሃል? ዝብኢ። ከምጽኻ እዛ ሕቶ ወደይ? ባ፣ ካበይ ኣምጺኻ ኢኻ ተዝረለይ ኢልካ ርእሰይ ኩሉ ግዜ? ተፋትሐኒ ባ፣ እታ ቆልዓ። ዝብኢ። ተቀተለለ እዩ በላዒ። ሞይቱ ነግንየለ እዩ በላዒ። መልስ፣ ዳይ፣ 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 ዳይ። ዝብኢ። ቀሲዶሞ ድዩ? ኣይ። ከልቢ ዶ ይኾን? ገጽ ከልቢ። ዝብኢ እታ፣ ዝብኢ። ወይ የሆነ ባ፣ እንታይ እዩ ዝብኢ፣ ዝብኢ ዝብሎ? ዝብኢ ባ፣ ዋይ፣ ዝብኢ የሆነ። እስቲ መን እዩ ደቂ ዓበይቲ ኮመንት ንገሩና ኣለኹም። ቅርሸይ መልስለይ፣ ቤንዚን ክገዝኣሉ ትብለኒ፣ ባጃጅ ሒዘ ንሓዳር ትሓትኒ። ሃያ፣ ባጃጅ? ዋይ፣ ብራዘረይ፣ ባስኩ ያደረኩ ነይረ። ናይ ነጽሕ። ኣብዛ ኣንጎሎ ሰብጽሐኒ። ኣዝያ፣ 300 ተኸተሙኻ ንኽድ። ተለኹን ንኽድ። ኣይ፣ እንታይ ወደይ ንዕቐት ኔካ? መሪድና ንዕቐት የለይ፣ ንዕቐት ለለዎም እዞም ቤንዚን ሸጡ እዮም ኢለካ ኣለኹ። ብጣዕሚ። እሶም ስርሖም እንዲ እስኻ ባጃጅ እስካ ሕዚ ቤንዚን ክትጥቀም ኣለኻ። ናብ ቤንዚን ምልዓልና ለይቐርብ፣ እስቲ ቀጻሊ ቪድዮ ናይ ባህሊ ኮይና ንርኢ። ቤንዚን 200። እንተ ብራዘር ቤንዚን። 200 ኣብሊ። ኣይ፣ ጨለሸ ቀዳ። 250። ድሮን ተኩሳ ጦርነት ተጀሚሩ ማለት እዩ። ወዲ ኣይተወዲ። እንታይ ትገብራ? 450 ክበር። ዋ፣ ከመይ እዩ? ከዚ 200 ናለኸ ነርኻ። ኣታ ሃሜላ ዳ ነምፀለና። ካብ ዓፋር ገና ስእላ ብጊመል ግዛዕ ክእል መስሎ። ዋ፣ እሞ ከዚ 200 ናለኸ ነርኻ። ኣይ፣ ካማ ዛ ትግዛእ ዋ። ስኻ ግዛእ። ሰላማት። እዝጎ፣ ሞኻ። እዝጎ። ታም ኣምታ ኣውቃ ዛ ድሮን። ዋ፣ ኣምታ ድሮን እዩ። እንታይ ድኸዚ ዝተተኮሰ? ዋ፣ ናይ መኪና ጎማ እኮ እዩ። ዋ። ኣይ፣ በቃ ስኻ ወዲ ሰፈር ስለ ዝኾንካ ካብ 200። እወ ዶ? ጦርነት ልጅምር መሲልካ፣ ቃ ትልዕልኻ ነይርካ። ወሎ ድግምቲ። ኣቶም ሃምስ ትገብሩ ነጋዶ ግን ዕረፉ፣ ስነ ስርዓት ግበሩ። ሰላማት፣ ሰላማት ደቂ ዓበይቲ፣ ያው ሰላም፣ ሰላም። ሎማዓንቲ ብፍልይ ለለ መልክዑ እየ መፂአኩም እኒአኹም ደቅኖ። እሺ፣ ያው እሺ። ኣብ ኸዚ ለሎ ሰዓት ተሪእናዮ ናይና ጀነሬሽን ይኹን ትሕቴና ጀነሬሽን ደሎ ይኹን በቃ ኩሉ መላእ ትግራይ ለሎ ሱሰኛ ኮይኑና እና ተስታውሱ ኢኹም ብጦርነት ብዙሕ ኣዕርኽትና ብዙሕ ኣሕዋትና ስኢና ኢና። ተመሊስና እንደገና ለለ ብሱስ ተፀሚዶም ንወለዶም ንባዕልና ንዓዲ ክንቕየረሉ ክሕግዙና ዝነበረ ኣጋጣሚስ ናብ ካሊእ ኣቅጣጫ ይኸዱ ኣሎ እና ኣብዚ ነገር እዚ ትኹረት ጌርና ኩለና ለለና ማለት እዩ ዝስምዐና። በቃ ቲክቶከራት ይኹን በቃ ኣብዚ ለለኹም ሞያተኛታት ይኹኑ ገለስ በቃ ብልኸኣልናዮ ፅቡቕ ነገር ንምስራሕ ንግበር እሞ ካብኡ ዝወጣት እዚስ በቃ ካብ ሱስ ነውፅኦ እዩ። በቃ ካብ ሱስ ሃመይ ገይሩ ዝወፅእ ዝብል ነገራት ኩለና ትኹረት ጌርና ተትንሰርሕ ሓሪፍ እርምጃ ንሰርሕ ኢና ኢለ ይሓስብ። እና ደቅኖ እዚ ላብ ኩሉ ሰብ ክበፅሕ ሼር ግበርዎ፣ ሪፖስት ግበርዎ፣ ኮፒ ሊንክ ግበርዎ። ናብ ኩሉ እዚ ይብጻሕ። የቐንየለይ ደቅኖ፣ ብሩኽ መዓልቲ፣ ብጣዕሚ እየ ዝፈትየኩም። ኣብ ሓቂ ደቂ ዓበይቲ ኣብዚ ሶሻል ሚድያ ዘለና ሰባት እዚ ነገር እዚ ትኹረት ሂብና ክንሰርሓሉ እዩ ዝግባእ። ብጣዕሚ ከቢድ ኩነታት ኢና ንግና ኣብዚ ሰዓት። ኣሐጒሰካ ዶ? ጸግሽ። እንታይ ደኣ እዩ እዚ? ናይ ፋዘር ጃኩላ እዩ። እሞ ኣነ ናይ ኣቦኻ ክዳን እንታይ ኢለዮ? ወለድኻ ኣምጽእ ተባሂለ እዚ ጌርካ ክትኸደለይ። ኣታ ላም ዘይመስለይ ተውግዕ። ኣነስ ከም ወላዲ ኮይነ ክኸደልካ። እቲ መምህር ተፈለጠና ኸ? ኣንታ እዩ ጀርሰና እንታ ጸጋ ዓርከይ ሲካ ነጎሮ። እንታይ ከ ዘለካ ብስሩ? ነቦኻ ዘይትወስዶ? እንታይ ኢለ ኣነ ዝኸደልካ? እንታ ፋዘር ተወሲዶ የርኣ ክድጉየኒ ድዩ? ዋይ ሲካ ንዓናይ። ኣንቱም ዓንጃል ሰብኣይ፣ ወድኹም ድዩ? ወቲ ቀናዊት። ኣቦኻ ዝመጽእ ከምኡ ዲኹም ነይሩ? ኣንታ ስኹም ከይተጀርሰና። ዋ፣ ስምዑ እስከ ንስኹም። ወድኹም ክላስ ዝበሃል ኣይፈልጥን። ራብዓይ ክፍሊ ሓሙሽተ ግዜ እኮ እዩ ደጊሙ። ሶሪ ትመኽርዎ እንዲኹም። ሓሲ ፋዘር። ሓሳዊ ፈስፋስ። ዋይ፣ ብመተር ደኣ ክንደይ ግዜ ተወቂዑ ዘይሰምዕ። ደሓን ናይ ባዕለይ ሲስተም ኣለኒ። ከመይ ገይረ ከም ዘስምዕ መኻሪኤካ። መምህር ስቕ በልዋ። በልዎ። ኣወጃ ዓርከይ፣ ኣሐጒሰካ ዶ? ብጣዕሚ። ኣነ እማ ደጊሩ። ተቓቲሎም መምህር ኣገላግሎም። ፍትሐ ነገስ፣ ናይ ሎሚ ደረፍቲ። እሺ፣ እንታይ ዓይነት ኮድ ዲኻ ሒዝካልና መጺኻ? በቃ ዝተመቸካ ለኣኻ ግበረኒ። ዝተመቸካ ማለት? ኣነ ድየ ክደርፎ? እስቲ ሜጀርካ እንታይ እዩ? ሜጀረይ ኣምባሰል ኣንቺሆየ ኣውታት እዩ፣ ካብ ኣውታት ይሓልፍ። ከመይ ማለት እዩ እዚ? ኣንቺሆየ። እስቲ ቴምፖኻ ከ? ቴምፕሬቸር 100 ዲግሪ ተትኾን ደስ በሃሊ። ብጣዕሚ፣ 100 ብጣዕሚ። ሴንቲግሬድ። የስ። እወ። ማለት ኣበሃህላይ ከመይ ድዩ? ፍጥነቱ ናቱ ሙዚቃ ፓወሩ እየ ነግረካ ኣለኹ። ብሓፈሻ እንትን እየ ሓሲባ፣ ፍጥነቱ ፍጥን ኢሉስ ኢሉ ፍዝዝ ዝበለ። እወ። ሃምኡ ዓይነት ቅዲ የለይ ክሳብ ከዚ። እወ፣ ግን ሃምዞም ናይ ሎም ደረፍቲ እየ ደልየ፣ ሃምዞም ናይ ከዚ ዝድረፍሉ እየ ደልየ፣ ሃምዞም ናይ ከዚ ደረፍቲ። የስ፣ የስ፣ የስ። እሞ እስቲ ግጥምኻ እስቲ ኣስምዓና እስቲ ግጥሚ። እሱ ኢለ ንጀምረ። ጀምራ እስቲ። ቀጽል እባ። ግጥምኻ ኣስምዓና። ግጥሚ ማለ የብሉ። ግጥሚ የብሉ። እስቲ ዜማኻ ከ? ዜማ ለየ ገበርኩሊ። እንታይ ዲኻ እማ ሒዝካ መጺኻ ላብዚ? ተልሂት። ፍትሐ ነገስ ሕደገና እባ። ባለፈው ህይወት ሒዙ ያለው ዋግዋን ልናገር መጥቻለሁ። ለአሁኑ ቧ ማንም አይሰምዑ ይለክ ኣለኹ። ኣየ፣ ና፣ ና። ንመን ኢኻ? ዋ፣ ንስኻሲ ኣነ ሰም ለይሰምዕ ትፈልጥ ትፈልጥ? ኣታ ኸላጭ መን ክሰምዐካ ደሊኻ ኢለ ልስኻ ለለ። መን እዩ ንኻ ወደይ? ደነሳ ተኻልኣኪ ኢኻ ምጻእ ኢለ። ወደ? ኣተ ድዋ? ርቦኒ። ጀለ ሰው ዝንያ ቆልዓ ረበሻ ክፈጥር እየ ግዛዓቱላ። ዓው ዓው ትብላ። እዚ። ወዚ። እዚ። ኣታ ወዚ። ብጣዕሚ ክትሓድግዎ ኢኹም። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። እንግዲህ እዚ ሓውና ሸይጣን ተዋሪሱ መንበይ ፈትዩ ይኾን እዩ። ብጣዕሚ፣ ብጣዕሚ። ተማም። ርዱኡ። እንካ፣ ሃሎ። ሸይጣን እዮም ዝልገቡ። እንካ፣ ስምዑ። ናቐባ ቅዱስ የድልዮ እዩ፣ ጸበል ክሕጸብ። ሃሎ። ኣነ ክሕጽቦ እየ ባዕለይ እዩ። ንዓዚ ሃሎ፣ ሓወይ። ዋው። ጸበል ክሕጽ። ኣሻ፣ ትራንዚሽን ብሓንቲ ሻዕ በቃ ኢሉ። በስመ ኣብ ወወልድ ወመንፈስ ቅዱስ። በስመ ኣብ ወወልድ ወመንፈስ ቅዱስ። ውሽማ ማለት ኣቤ። ኣብዚ ኸዚ ሰዓት ውሽማ ማለት በዓል ሸውዓተ ኮኸብ ሆቴል ማለት እያ። በዓልቲ ገዛኻ ግና በዓል 14 ኮኸብ ምስ ሬስቶራንቱ ተብልዓ ትበልዓ፣ ጻዕዳ ጣፍ ጻዕዳ ምሸላይ፣ ጣዕሙ ዋግኡ ይፈላለ እዩ። ያስ፣ ያስ። ሰብ እየ። ዋጭድ። ኣይ ሃፒ። ናይ ዲኻ ትምህርቲ ተማሂርካ ዶክተር ምስ ኾንካ ፍተን ገስ። ሽሞ ማዘር፣ እንታይ እዩ ሕማምኽን? ወዲተይ ብዙሕ እዩ ሕማመይ። ናብቲ ሓደ ዶክተር ተኸድኩ ጨጓራ ይብለኒ፣ ናብቲ ሓደ ዶክተር ተኸድኩ ጉበት ይብለኒ፣ ናብቲ ሓደ እንታይ ኮይኑ ኢሎም ብሃቆኑ? ተኸድኩ ነጻ ይብለኒ፣ ናብቲ ሓደ ተኸድኩ ልቢ ድኻም ይብለኒ። ምጨነቕኒ ኢና ኻ መጽያ። እሞ ናይኸን ሕማም ቅንጥብጣብ እዩ ዝበሃል። ዋይ፣ ቅንጥብጣብ ማለት? ቅንጥብጣብ ማለትማ ካብ ጨጎራ ንእሽተን፣ ካብ ጉበት ንእሽተን፣ ካብ ሓሞት ንእሽተን፣ ካብ ዓሶ ንእሽተን፣ እዚ ኩሉ ተደሚሩ ቅንጥብጣብ ይበሃል። እዋይ። ኸዚ ግን ብሓፈሻስ ኣበይታትኽን እዩ ዝስማዓክን ኣሎ? ቁሪ ቁሪ እዩ ልብለኒ ኣሎ። እሞ መድሓኒት ክእዘልኽን ንግሆ ቅድሚ ቁርሲ ሓደ ኮበርታ፣ ምሸት ጽቡቕ። ቅድሚ ቁርሲ ሓደ ኮበርታ። ድሕሪ ተደሊኽን ድራር። ሕደር። ኣታ የወዲተይ ኮበርታ ደኣ በዚሑኒ እኮ። ናተ ዶዶ እኮ ደውዕለኺ። እሞ ለውጢ የብሉ። እዎ። ኣበይታትኽን ድዩ ዝስማዓክን ኣሎ? ኣብ ባሕሪ ከብደይ። ኣብ ባሕሪ ከብድኽን እንተኾይኑማ እዚ ኮበርታ ውሓጦ። ግዛዕ ውሓጦ። እንታይ ሰብ? ምቕናይ ምጽባቕ እዩ ኣለዎ። ራይ፣ ሃምሳ በል። ኧረ። ዕፅፍ በል። ደርብዮ እኒኦኹ፣ እኒኦ ኮይነ። ደርብዮ። ደርብዮ። ኧረ ሓደ ገንዘብ ንኽታ ይገረና። ይኹን ሃምዚኣ በል፣ ሃምታ ንዓንቶ። ኣዝም ብለ ብለ ክሳድኪ። ድርብ፣ ድርብ። ኣትርግምቲ። ናኻ ዝም በይ። ዋ፣ ናኻ ዝም ሃምዚ ደማ ውለኹ ተም ኮይኑ መለዩ። ኣዩ ዲኮ ናይ እኮ ይኾነ፣ ናይ ባዕሉ ዝገብር እዚ። ቀጥ በል፣ ሱቕ ቀጥ። በቃ። ዋይ፣ ዋይ፣ ኣትኽያ ክሳድኪ። ደሪባ፣ ደሪባ። ኣሰይ፣ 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 ኣሰይ። ትምቸት ክዳ? ብጣዕሚ። ተኣምር ብጣዕሚ እምበር። እንታይ ዓይነት እኒኦ መሲሉኪ? ካልእ ለካ ርኢኪ ዶ? ዋ፣ ኣረ ሕደግየን። ኣይትርእኒ፣ ዋይ፣ ሕማቕ ኣነ ዝለእኒ። ሕማቕ ኮነ እኮ ዝጽቡቕ ኮይኑ። ተኣምር እዩ። ተኣምር እዩ። ጌች። ብድሕረይኒ ዓርከይሲ ንፍቕረኝኡ እንታይ ኢሉ ደርፊ ጋቢዝዋ? ሚስጥር ልብኺ ኣይትንገፊ፣ መተዓረቒ ግደፊ ኢልዋ ነይሩ። እና እንታይ ልማል ደልየ እዮ? ኣቱም ትበኣሱ ተለኹም ኩሉ ሚስጥርኩም ዘርግፍግፍ ተብሉ ሰባት ማለት እዩ። እወ። ሚስጥር ልብኹም ኣይትንገፉ፣ መተዓረቒ ግደፉ። ያ፣ ሓደ መዓልቲ ምትዕራቕ እኒአ እዩ። ትክክል። እና ኸላስ። ኸላስ፣ ዕረፉ። ኣፍኩም ኣይትኽፈቱ፣ ክፈቱ ትብል። እስቲ ደቂ ዓበይቲ ምቕጻል ድማ ለረኩም ቪድዮ ኣነ ብጣዕሚ ስሒቐኒ፣ ንሳትኩም ናብ ንዝቐርብ ተስፋ ይገብር። ሓደ ሓውና ቪድዮ ካሜራ ክቐርጽ እንታይ የጋጢሞ ብሓደ ኮይንና ንርኢ። ከምዚ ኣይተጋጥም። ሕጂ ኣብ ምንድገማ ራይ ባባ። ናዚ ቆልዓ ድነጋግጻ የለ፣ ኣይድገምም ብስሩ፣ ብስሩ የለ ድገም። እዚ ሰብ እዚ ናይ 20 ዓመት ጥራጡ ይጠረጥ ኣለዎ። ማለት እንታይ እዩ? እሽካ ድንገጽ ሪኦም ዶ? ሙዙሩ ከለኒ ዝቆልዓ ጠፋዩ እኮ ኮይኑ ዶ ይወደ? ይልኩኒ። ኣብዚ ግን የጋጥምካ እዩ። እቲ ለቲ ነገራት እንዴት ኣትኸን ገለ ስናፕቻት፣ ኢንስታግራም ገለ ሃምስ ገራት ኣለኸን ከየጋጥመክን ሃም ጥንቅቕ በላ። ሓደ መዓልቲ ኣብ ኣክሱም፣ ሚኪ። ሰላም ዶ ዝሓወይ? ሰላም። ሰላም ዶ ዝሓወይ? ሰላም። ሓደ። ሰላም ዶ ዝሓወይ? ድንግል ማርያም ዝባረኸቶ፣ ከመይ ሓዲርካ? ድሕሪ ሓደ ዓመት ቀዳሲ ወዳሲ ትኾንና ጽቡቕ እዩ። እሺ፣ ገመኝ እዩ ዝበሃል። ስለ ኣብ ምጣድ ማዕዝ ማሕበራዊ ሚድያ ብጣዕሚ ሼር እናተገበረ ዝኾነ ቪድዮ ነይሩ። እዚ ቪድዮ እዚ ብሓደ ኮይና ምንሪኦ። ናም ትሪኦ ኣለኹም እዚ ቪድዮ ወዲ እዩ። ግበር ምኽንያታት ግን፣ ናብ ጓል ደርፊ ይደርፍ ኣሎ። ካብ ጨጉሩ ብኣርተፊሻል ተቆኒኑ ይደርፍ ኣለና። መንግስቲ እዚ ንዚኣቶም ናይ ኣስረና። መንግስቲ ስለ እዞም ቲክቶከራት ካብ ላስር ስለ እዚኦም ናይ ኣስረልና። ከም እዚኦም ሎል ጨምላቓ ሰብ ለብላሽ። እስቲ ደቂ ዓበይቲ ብዛና እዛ ቆልዓ ጉዳይ ንጅምር ተለና። እዛ ምስሊ ትሪእዋ ኣለኹም ሓፍትና እንታይ እያ ገይራ? 300,000 ገንዘብ ብባንክ ኣእትየለይ፣ ተለ ኮይነ ድማ ቤተሰብካ መተት ገይረ ከዕብደልካ እየ፣ ኣብ ቤተሰብካ ሓደጋ ከብጽሕ እየ ኢላ እዛ ቆልዓ እዚኣ። እዛ ቆልዓ እዚኣ ብጣዕሚ ዝገርም ወንጀል ሰሪሓ እኒኣ። ንኣዲስ ኣበባ ፖሊስ ታሕሳስ 7 2018 ዓመተ ምህረት እዛ ተጠርጣሪት እዚኣ ኣለምነሽ ኣጉማሴ ዝተባህለት ጓል ወንጀል ፈጺማ ኢሉ ሒዝዋ እኒኦም። እዛ ጓል እዚኣ ብሕዳር 22 2018 ዓመተ ምህረት ኣብ ቂርቆስ ክፍለ ከተማ ወረዳ 2 ወሎ ሰፈር ኣብ ዝበሃለ ከባቢ ኣብ ሓደ ኣብዚ ፕላዛ እዚ ትሰርሕ ነይራ። እዛ ግለሰብ እዚኣ ኣብዚ ስራሕ፣ ኣብዚ ቦታ እዚ ብጽዳት ማለት ብጽሬት እያ ትሰርሕ ነይራ። ናይ ግሊ ተበዳሊ ዝኾነ ድማ ኣብዚ ህንጻ እዚ ንሓደ ድርጅት ናይ ፋይናንስ ሓላፊ እዮም ነይሮም። እዞም ግሊ ተበዳሊ ኣቶ ጉርም ነጋሽ ይበሃሉ። ንፖሊስ ብልሃዎም ቃሎም መሰረት ድማ ናየሰብ ዝበሃል ሓደ ግለሰብ ካብ ኣማራ ክልል ሰሜን ጎጃም ዞን ቢኮሎ ካብ ዝበሃል ከባቢ ሃም ዝብለሉ ገሊጹ። 300,000 ብር ብባንኪ እንድሕር ለየእትየ ልጓሉ ናብ ሰይጣን ተሰሓቢት ክገብራ እየ ብዝብል ብድምጺ ብስልኪ የፈራርሖ ሃም ነበረ እዩ ተገሊጹ እኒኦ። ናይ ግሊ ተበዳሊ ለቐረብዎ ጻውዒት ብቴክኖሎጂ ብምጥቃም ዝተወለድሉ ሃሙ ድማ ናብ መፈራርሒ መልእኽታት ይልእኹ ነይሮም። ናዚ ሰብ እዚ ማንነት ድምጹ ንምፍላይ ኣብ ዝተገበረ ጻዕሪ ድማ ተጠርጣሪ ናይ ግሊ ተበዳሊ ብምክትታል ድሕሪ ምጽናሕ መንነታ ብሕቡእ እና ብድምጺ ብምቕያር ኣፈራሪሓ 25,000 ቅርሺ ብባንኪ ከእትዩ ድሕሪ ምግባራ ዝለቐረየ 275,000 ድማ ልክተልእኽ ክትምኩር ናይ ግሊ ተበዳሊ ንፖሊስ ኣብ ለሃቦ መረጃ ፖሊስ ብልገበሮ ጠንካራ ጻዕሪ ምምርማሪ ተጠርጠርቲ ልምልኣኽ ካብ ልጥቀምሉ ካብ ዝነበሩ መፈራርሒ ድምጺ እና ናብ ስልኪ ቴክስት ኣብ ስልኪ ስለ ዝተገነየ ብቁጽጽር ኣብ ትሕቲ ቀይዲ ውዒሎም እኒኦ። እና ብስልኪ እናደወሉ ሜሴጅ እንደ መልእኽቲ ይጽሕፍሎም ስለ ዝነበሩ ብዙ እዮም ተታሒዞም እኒኦም። ሓደ ሓደ ሰባት ብምጽናዕና ብምክትታል እና ባዕድ ኣምልኮ መፈራርሒ ሃም ልገበርዎም እዩ ተገሊጹ እኒአና። እና እዚ ነገር እዚ መንግስቲ መንግስቲ ጥቡቕ ምክትታል ክገብር ሃም ለለዎ እዮም እዞም ሳጅን ተገሊጾም እኒአው። እዚ ዜና ዝዘገበዎ ድማ ምክትል ሳጅን ኣለሙ ልጅኣለም እዮምና። ብጣዕሚ ልገርም እዩ። እዛ ሓፍትና እዚኣ ብስልኪ እናገበረ 300,000 ተለይኮነ ግን ጓልኻ ከዕብደልካ እየ፣ ቤተሰብካ ክጎደልካ እየ እናበለት ሰብ ተፈራርሕ ነይራ። ይገርም እዩ ብጣዕሚ። ናብዚ ምስሊ ሃም ትሪእዎ ኣለኹም፣ እዚ ስልኪ ብዙ ስልኪ እያ ትጥቀም ነይራ። ቴክስት ሃም እናገበረት ትገብር ነይራ። ስልኪ ድማ እናደወለት ተፈራርሖም ነይራ። እና እዛ ጓል እዚኣ እዛ ምስሊ ትሪእዋ ኣለኹም እያ። ደቂ ዓበይቲ ምቕፃል ድማ ናብዚ ናይ ሓደጋ መኪና ለጋጠመ ጉዳይ ንኣቲ ኣለና። ሓደጋ ትራፊክ ካር ኣክሲደንት ሎማዓንቲ ዕለት 7 ወርሒ 4 2018 ዓመተ ምህረት ኣብ ወረዳ ሰደድ ኣድያቦ ጣብያ ዓውዱ ካሕሳይ ፍሉይ ቦታ ካልኣይ ብርኪ ቤት ትምህርቲ ሜጀር ጀነራል ሓየሎም ኣርኣያ ሓንቲ ተምሃሪት ታሽዓይ ክፍሊ ሞተር ሳይክል ሒዛ ምስ ናይ ዩኒሴፍ ላንድ ክሩዘር ዝዓይነታ ተሽከርካሪት ብዝተፈጠረ ሓደጋ ምግጫይ ህይወት ናይታ ተምሃሪት ሓሊፉ ኣሎ። ምኽንያት ናይቲ ሓደጋ ድማ ማንጃ ፍቓድ ዘይብልካ ምሽክርካር ምዃኑ ተፈሊጡ ኣሎ። ፖሊስ ትራፊክ ናዚ ወረዳ ዘጊቡ እኒአና። ማንጃ ፍቓድ ዘይብልኩም ምንም ነገር ኣይትጠቐሙ። ብዛ ሞተር ሓደጋ ንሓንቲ ጓል ሓፍትና ህይወት ስኢና እኒአና። መንግስተ ሰማያት የዋርስኺ፣ ቤተሰብኪ ድማ ጽንዓት ይሃቦ። እስቲ ደቂ ዓበይቲ ምቕፃል ድማ ላብዚ ናይ ማስተር ኣብነት ጉዳይ ንኣቲ ኣለና። ማስተር ኣብነት ኣብ ከቢድ ኩነታት ልግነ ብጣዕሚ ሓሚሙ እኒኦ። ናይ ማስተር ኣብነት ኣብ ንፈልጦ ኣብ ማሕበራዊ ሚድያ ጽቡቕ ስራሕ፣ በጎ ስራሕ ብምስራሕ ኢና ንፈልጦ። ማስተር ኣብነት ቅድሚ ሕዚ ሓሚሙ ነይሩ እዩ። ነገር ግን ሕማሙ ሓቢኡ ንሰባት ሓገዙ ይገብር ነይሩ፣ ሰባት ልከይጨነቕ ኢሉ። ነገር ግን ብጣዕሚ ብለሕዝን ኩነታት ሕማሙ ብኢሱ ሕክምና እዩ ልግነ ኸዚ ብጣዕሚ ሓሚሙ እኒኦ። ባዕሉ ሃም ተናገረ ድማ ናይ ውሽጢ ሕማም እግዚኣብሄር ክምሕረኒ፣ እግዚኣብሄር ከድሕነኒ ኢሉ እናተናገረ ነይሩ። ማስተር ኣብነት ከበደ ብጣዕሚ ኣብ ከቢድ ሕማም ልግነ እና ምሕረት የውርደሉ ምሕማሙ ድማ። ሕዚ ግን ማስተር ኣብነት ኣብ ከቢድ ሕማም ሃም ለወደቐ ምስ AMN ኣብ ልገበሮ ፃኒሐት እዩ ገሊጹ እኒኦ። ዝተጸገሙ ንምርዳእ ገንዘብ ልእክብ፣ ገንዘብ ኣኪበ ዝተጸገሙ እንተረዳእኹሲ ኣነ ሃምስ ክገብር ይኽእል ኢሉ። ሕማሙ ድማ እንታይ ምዃኑ ኣይተፈለጠ እኒኦ። ሽካዕ ሕዚ ደቂ ዓበይቲ ሕማሙ ሓቢኡ ዝተጸገሙ ሰባት ገንዘብ ንኣከበ ኢሉ ዝሕግዝ ነይሩ። ማስተር ኣብነት ኣብ ሓደ ወርሒ ኣብ ለይመልአ፣ ሓደ ወርሒ ውሽጢ ኣብ ለይመልእ 30 ሚልዮን ገንዘብ ብምእካብ ንሓሙሽተ ሰባት ሕክምና ልክሕከሙ ናብ ህንዲ ዓዲ ልክኸዱ ገይሩ እዩ ማስተር ኣብነት። እና ኣነ ሕዚ በለተመርመረ ሕማም እየ ልግነ ተጨንቐኒ ብምርመራ ኣይግነ ኢሉ ናዩ ሕማም ናይ ማስተር ኣብነት ሕማም ብምርመራ ኣይግነይ ባዕለይ ይስእን ኣለኹ ብስነ ልቦና ድማ ይጉዳእ ኣለኹ እዩ ማስተር ኣብነት። ማስተር ኣብነት ንማንም ሰብ ከጨነቕ ስለ ለይደሊ እየ ሕማመይ ሽካዕ ዝሓቢአ እዩ ነይሩ ኢሉ ተናጊሩ። ሕዚ ግን ሕማሙ ካብ ባዕሉ ሓሊፉ ናብ ካልኦት ሰባት በፂሑ ብዙሓት ሰባት ድማ ንሓዘንሉ ጸሎት እናገበሩሉ እዮም ልግነዩ ማስተር ኣብነት ሓውና። ናይ ማስተር ኣብነት ኣብ ማሕበራዊ ሚድያ ኣብ ፌስቡክ ካብ 1.7 ሚልዮን ብላዕሊ፣ ኣብ ቲክቶክ ድማ ካብ 4.8 ሚልዮን ብላዕሊ ተኸተልቲ ለለዎ፣ ተኸተልቲ ከግኒ ዝኸኣለ ብጣዕሚ ተጽዕኖ ፈጣሪ ሓሪፍ ሰብ እዩ። ኣዲስ ሚድያ ኔትወርክ ንማስተር ኣብነት ምሉእ ጥዕና ልክምለሰሉ ትልፈትዮ ንብዙሓት ድማ ናይ ህይወት ተስፋ ዝኾነሉ ናብ በጎ ስርሑ ድማ ተመሊሱ ልክሰርሕ ምሕጽነቱ ገሊጹ እኒኦ። እና ማስተር ኣብነት ናብ ኣቦታት ናብ ኣኖታት ንብዓት ተሓሲሱ ምርኣይ ለሐጉሰ ሰብ እዩና። ማስተር ኣብነት ኣብዚ ምስሊ ሃም ትሪኦ ኣለኹምና ማስተር ኣብነት ሃብና ምሕረት የውርደልካ። እቲ ደቂ ዓበይቲ ሰበር ዜና ኣብ ኢትዮ ኤርትራ ድንበር ዝፍጠር ነገር እንታይ እዩ? እዚ ሰበር ዜና እዚ ንእሽተይ ብስራት ንህዝቢ ሰበር ዜና ምዃኑ እዩ። ሓውና ሃይለ ደደቢት ክቕድመኒ እየ ተቐዲመ ዘለኹ። ኣብ ዶባት ትግራይ ኤርትራን ሎማዓንቲ ሓደ ናቕፋ ብ12 ብር ይሽርፍ ኣሎ። ኣብዚ ጉዳይ ዝሓተትዎም ተጋሩ ምሁራን ስነ ቁጠባን ኤርትራውያንን ወገናት ከምኡ ጽቡቕ ተኾነ እውን ሕዚ ካብ ኤርትራ ናብ ትግራይ ኣታዊ ዝኾነ መሰረታዊ ሸቐጣ ሸቐጥን ካልኦት ኣብ ዘይብሉ ኩነታት ልዕሊ ብር ኢትዮጵያ ዋጋ ናቕፋ ሰማይ ምስቃሉ ግቡእ ኣይኮነን ይብሉ ኣለዉ። ንህዝቢ ትግራይ ኣዝዩ ዝጎድእ እዩ ይብሉ ኣለዉ። ስለዚ ብመሰረት ክልቲኦም ህዝብታት ረብሓ ተራእዩ ካብቲ ዶብ ከባቢ ዘለዉ ዓበይቲ ዓዲ ተራኺቦም ተኣኻኺቦም ዋጋ ሸርፍን ክውስኑ ይግባእ። ብወገን ትግራይ ዘለዉ ፖለቲከኛታት ግና ኣብ ረብሓ ዝህብዎ ኣብ ምጥቃም ኣይደሓናን ይብሉ ኣለዉ። ነቲ ኩነታት ዝከታተሉ ግዱሳት ወገናትና። እና ደቂ ዓበይቲ ሎማዓንቲ ኣብ ኢትዮ ኤርትራ ድንበር ትግራይና ኤርትራ ሓደ ናቕፋ ናይ ኤርትራ 12 ቅርሺ እናተሸረፈ ነይሩ። ደቂ ዓበይቲ ናይ ሎማዓንቲ ቪድዮና እዚ መስል ነይሩ። ብቐጥታ ካብ ንጋር ሰብስክራይብ ምግባር ከይርሳዕ እዩ። ተብለልኩም ይመቹ። ይመቸው።